ዕድሜን ፌስቲቫል ካስል 2018። دعوة للمشاركة في مهرجان كاسل 2018. እንሆ ዓምቢባ ስቶክሆልም። ንኺድ ዳይ። ዕድሜን ፌስቲቫል ካስል 2018። ናብ ኩሉ ደላይ ፍትሒ ኤርትራዊ፣ ዕዙዝ ኤርትራዊ ሰላምታና ይብጻሕኩም። ብሓልዮት ግንባር ሃገራዊ ድሕነት ኤርትራ ዞባ ኣውሮጳን ብምትሕብባር ምስ ጨንፈር መሓዙት ፖለቲካውያን ሓይልታትን ብርጌሳውያን ማሕበራትን ዝዳሎ መበል 33 ዓመት ፌስቲቫል ካስል ኣብ ከተማ ስቶክሆልም ሽዊድን ካብ ዕለት 20 ክሳብ 22 ወርሒ 7 2018 ክካየድ ምዃኑ ብምሕባር፣ ናይዚ ታሪኻዊ ፌስቲቫል ተሳተፍቲ ንኽትኮኑ እውን ብኽብሪ ንዕድመኩም። ሰፊሕ በዓል ኤርትራ ፌስቲቫል ካስል ንኣሰታት 32 ዓመታት ኣብታ መናሃርያ ዲሞክራሲ ቃልሲ ህዝብና ኮይና ዝጸንሐት ከተማ ካስል ይካየድ ምንባሩ ዝተፈልጠ ኮይኑ፣ ሕጂ ኸኣ ሰፊሕ ህዝባዊ ተሳትፎ ንምርግጋጽን ዲሞክራሲያዊ ለውጢ ክውን ንምግባርን ኣብ ዝካየድ ዘሎ ቃልሲ ዕዙዝ ተራ ህዝቢ ንምውሓስ ኣብ ትሕቲ ሰፊሕ በዓል ኤርትራ ካስል ዝብል ስመያ ኣብ ዝተፈላለየ ሃገራት ኤውሮጳ ክካየድ ተመዲቡ ምህላው ብምሕባር፣ ናይ ሎሚ ዓመት ፌስቲቫልና ኣብ ሽወድን ከተማ ስቶክሆልም ክካየድ ምዃኑ ንሕብረኩም። ስለዚ ፌስቲቫል ካስል ሎሚ እውን ከም ትማሊ መኣዲ ዘተን ምርድዳእን ኣዋዲዳ ምርግጋጽ ሃገራዊ ሰላም፣ ዞናዊ ሰላም ንምርግጋጽ ውሕስነት እዩ ዝብል ኣርእስቲ ኣዳልያ ንኹሉ ደላይ ፍትሕን ለውጥን ብኣኽብሮት ትዕድም ኣላ። ብደሓን ምጹ። ኣሰናዳኢት ሽማግለ ፌስቲቫል ካስል 2018። ስቶክሆልም ኢደይትካ ንበል ግርም ፀሓይና በሪቓ ስቶክሆልም ፍርያት ካስልና ግርም እንሆ ዓምቢባ ስቶክሆልም ኢደይትካ ንበል ግርም ፀሓይና በሪቓ ስቶክሆልም። دعوة للمشاركة في مهرجان كاسل 2018. إلى جماهير شعبنا الإريتري، تحية إريترية وبعد. يسرنا دعوتكم للمشاركة في مهرجان إريتريا كاسل 2018، الذي تقيمه فروع جبهة الإنقاذ الوطني الإريترية في أوروبا بالتعاون مع فروع عدد من التنظيمات السياسية الشقيقة ومنظمات مدنية صديقة في مدينة ستوكهولم بالسويد، خلال الفترة من 20 إلى 22 من يوليو 2018، علما أن مدينة كاسل احتضنت على مدى أكثر من 32 عاما مهرجان إريتريا الذي كان له دور بارز في نضالات شعبنا من أجل الحرية والديمقراطية. وقد تقرر جعله مهرجانا متنقلا في عدد من العواصم الأوروبية حاملا نفس الاسم، مهرجان إريتريا كاسل، وذلك لضمان مشاركة جماهيرية واسعة، وصولا إلى حشد الطاقات الوطنية في النضال الذي يخوضه شعبنا وقواه السياسية من أجل التغيير الديمقراطي في إريتريا. وسيكون الموضوع الرئيس لمهرجان هذا العام السلام والاستقرار في إريتريا، ضمانة للسلام والاستقرار في منطقتنا. مع تحياتنا النضالية، اللجنة التحضيرية لمهرجان إريتريا كاسل 2018. ጉዳይ ሃገርካ ግለጾ ድሌትካ ሰጋእ እንከይበልካ። ንኺድ ዳይ። ንከተል ሃያታት ሎሚ። ኣብ ክንዲ እንዳማትና ንኹና ሃገርና ሎሚ። ፈቲና ጸሊና ንሳያ ክብርና ሎሚ። ኣለላ ዋዕሮታት መድሩ ኣቦታት፣ ኣየ መንእሰያት ንከተል ኣያታት። ኣብ ክንዲ እንዳማትና ንኹና ሃገርና፣ ፈቲና ጸሊና ንሳያ ክብርና። ንኺድ ዳይ። በብዓቕሙ ኩሉ ኣብ መድረኽ ይሃሉ ሎሚ። ሻማ ሻማ በሉ ሃገር ክሓልፈሉ ሎሚ። ኣየ ከይሓልፈካ እቲ ጉዳይ ሃገርካ ሎሚ። ግለጾ ድሌትካ ሰጋእ እንከይበልካ ሎሚ። በብዓቕሙ ኩሉ ኣብ መድረኽ ይሃሉ፣ ሻማ ሻማ በሉ ሃገር ክሓልፈሉ። ኣየ ከይሓልፈካ እቲ ጉዳይ ሃገርካ፣ ግለጾ ድሌትካ ሰጋእ እንከይበልካ። ንኺድ ዳይ።